داغماي سلامتنا يبصحكم كبرات تخطاتتي ساعة 6 فرقان اخيل له ملؤ زينا برساتو بنفلامارون عندي كرباي اب نزو بعد دقيقه بغزياوي بوتا زي صنحيا سكرين سمعتات بزتدالولو بوتا بخبري عرفهم اب وصاي زنبرو زيغاتا سمعتاتهم بحبن ذكرهم چانسلر جرمن اب يوردانوس ني حدا معلتي مبصح بمفصام سنغوس يوردانوس ترقيبات زراريبا چاينان كامبوديا لعلي 100 مليون دولار وتادراوي دقف كيرات الله أرسات يونيرو زرزرو يسحب أب نزو بعد دقيح كبابي كولج طبابات محبراوي سنفتاتنا بجزياوي بوتا صنحا عسكرين لعلى 500 سماعتات بموهات حيلتات مكل خالد نبرتن أب كبابي تخون دعنو تبعيلو أبزيت تدلو حدش مكان مقابر حربنيتات بخبري يعرفهم أبتب مخنيات أسرع سنة بسلفي هزبن سراويتن تعجبو نابتي قومي معرف يؤوز قعازي عسكرين جغان وسماعتات كدمنا صنتن دحرنا صنتن من انت هزبو من هاجرمون بجانا يزحلفو سماعتات مخانو تفليت اللهم اتي 17 هكتار زي صن حدش مقابر حربنيتات بأمان زتنت قصري مأكب هزبي كمون 5 متر زقمتو حاولت يتقالل اتي سبب سلطان منغستن بركت زباله هزبن زتساتفو سنه سرعت نخبري سماعتاتن ترغم مسواعتنتن بزنصبارق ባህላዊ መሰናዶ ዝተሰነ መንባሩ ወኪል ኤርና حبيروم اب مودعتا تساتفتي ابتي قصري اغراب سماعتات بمتكال بعصفا سرح حدروم نمتغبار قربنتو مرغاليصوم اب جرمن عباي بريطانيا شودن هولاند كينيا قطر كامون رياض سعود عرب زنبرو زيغاتات ن 10 سنه معالتي سماعتات ايرترا بحبن ذكرهم اب كتماتات منوش ننجلادباخ منوخن فرايبورغن جرمن زتقايدن صناتن منسياتن ببزحي زتساتفون ناي زخري مدب بمولع شمعان ترغم مسواعتنتن زنصبارق مدرتاتن سنه طباوي مدباتن استسنينيروم اب كتما مونيخ ابزت قاده بهاجراوي شماغل ايرتراويان زتودبه سنه سرعات تساتفتين سدراس واتناي محغاز تبغسات كم زوسدو كابتو بوتا زبصحنا حبريتا رديوم ايرتراويان تقماطو كتماتات ليدس برنينغهام مانشستر شيفيلد نيوكاسل كوفنتري نوتينغهامن لندنن عباي بريطانيا كمون دابلين ايرلاند ببوغنم اب سماعتاتهم نزلهم كبري كمون صدعات حزبي اترا بزغلص مسانادوتات ذكرهم اب كتما لندن اب زتخاده استات 4000 زيغاتات زتساتفو ناي زخر مدب امباسادر اترا بعباي بريطانيان سمين ايرلاندن اتو ستيفانوس هبت مريم ابز سمعوا قال ناصنت اب ممصان لالاونت اب مخبارن بجان زحلفو سماعتاتنا بلمعات مقسانهم زيغنتاوي قديتانا كم زخونه كليصوم طماطو أبسالا شودن بوغنوم نسماعتاتهم شمعة بمولعن نتقبار حدر سماعتات مبصعون بمحداسن كم ذكروا تزبص حن حبريتا عبريهم سماعتاتنا هلاوي زوحاسيوم زبلو نبرتي روتردام هولاند دما حدنتن سنتن هزبي محيالن مدبات لمعات مدنفعن مقصان سماعتات سلازخونه بزحيله كم زسرحو قليصام ابتا قاطامي اساس شوعات شحيرون مسسني معكن حدر سماعتات اتاوي كخونن كلو سلسته سدراس وعتنا يملاي حلافنت وانتوسيدوم اذا كم زيلن كلو ايرتراويان نبرتي نيروبي كينيا بحبارن بهاجراوي فقرن نسماعتاتهم بمذكر مبصعوم نتغباره حدري سماعتات حديثهم بخلق وجن ايرتراويان نبرتي ريادن كبابيان سعود عرب بزكادو ناي زخري مدب زت خالص تفلالين فتات
ኣታዊ ዝኾነ 25,400 ሪያል ንማዕከን ሕድሪ ሰማዕታት ኣታዊ ክኸውን ከሎ ሓበን ሃብተ ዝተባሃለት ህፃን ብውልቃ ዝዋሃለለቶ 826 ሪያል ንመስአሊ ዕላማ ኣበርኪታ ሓላፊት ቆንስላዊ ጉዳያት ኣብ ሪያድ ወይዘሮ ወይኒ ገረዝጌር ኣብ ዘስምዖቶ ቃል ንሰማዕታትና ክብሪ መሃብ ካብ ድሙቃት ክብርታት ሕብረተሰብና ምዃኖም ጠቂሳ እዚ ፍሉይነት እዚ ናብ ህፃናት ደቅናውን ክውረስ ምርኣይ ዝሕብን እዩ ኢላ ኣብ ኣደውሓ ቀጠር ኣብ ዝተኻየደ ስነ ስርዓት ድማ ኣምባሳደር ዓሊ ኢብራሂም ኣብ ዘስምዖ ቃል ነፃ ኤርትራ ህያብ ሰማዕታትና ንዓና ከም ዝኾነት ብልጽግትን ስምርትን ኤርትራ ድማ ህያብና ንሰማዕታትና ስለ ዝኾነት ዜጋታት ኣብ ሃገራዊ መደባት ብተወፋይነት ክሰርሑ ኣዘኻኺሮም ተሳተፍቲ ኣብቲ ኣጋጣሚ 2650 ሪያል ቀጠር ከበርክቱ ከለዉ በተወሳኺ 24 ስድራ ስዋኣት ናይ ምንባይ ሓላፍነት ከም ዝወሰዱ እቲ ዝበፅሓና ሓበሬታ ኣረዲኦም ኣብ ዞባ ደቡብ ኣብ ቀዳሞት 4 ኣዋርሕ ናይዚ ዓመት 48.6 ሚልዮን ናቕፋ ደበስ ንስድራ ስዋኣት ከም ተኸፍለ ጨንፈር ሚኒስትሪ ዕዮን ሰብኣዊ ድሕነትን ገሊፆም ኣብቲ ጨንፈር ሓላፊ ኣህዱ ክፍሊ ማሕበራዊ ድሕነት ኣቶ ፍራይ መሓሪ ነርና ብዛብ ሓበሬታ እቲ ደበስ ኣብ ከተማታት መንደፈራ ደቀ ምሓረ ድባርዋን ዓዲ ቀይሕን ኣብ ዝርከባ ቀወምቲ ነቁጣታት ኣብቲ መሕድግ ዝበለ ከባቢታት ድማ ብተንቀሳቀስቲ ነቁጣታት ከም ዝኽፈል ኣብሪዎም ብዚካቲ ብመንግስቲ ዝግበር ደገፍ ኣብ ውሽጥን ወፃእን ዝነብሩ ኤርትራውያን እውን በብዓቕሞም ብገንዘብን ንዋትን ሓገዛት ከም ዘበርክቱ ዝሓበረ ኣቶ ፍራይ ኣብ ዝሓለፈ ኣዋርሕ ን139 ስድራ ስዋኣት ልዕሊ 642,000 ናቕፋ ብመልክዕ ሓገዝ ከም ተዋህበ ነፂሮም ብዚካዚ እውን ብኮማ ደረጃ ኣብ ሓደሻዊ ንጥፍታት ከምኡውን ምስራሕን ምጽጋንን ኣባይቲ ዝግበረሎም ተሓጋዛት ከም ዘሎ ሓቢሮም ህዝቢ ንዞባት ሰነ ኣብ 2007 ብዘበገሶ ስድራ ስዋኣት ናይ ምጥያስ መደብ ኣብ ዝሓለፈ 10 ዓመታት ብልዕሊ 8 ሚልዮን ናቕፋ 673 ስድራ ስዋኣት ብገንዘብን ብዓይነትን ከም ዘጠያሰ ኣካየዲ ስራሕቲ ንዞባ ኣቶ ተስፋዝጊ ኦባዝጊ ሓቢሮም እዚ ኣብቲ ንዞባ ንዝርከቡ 714 ስድራ ስዋኣት ንምጥያስ ተወስደ መደብ ብውፍይ ስራሕና በርክቶን ሰብ ጸጋ ጽቡቕ ገስጋስ ከም ዘመስገበ ዝሓበረ ኣቶ ተስፋዝጊ ንዘርኣይዎ ምትሕባር ኣመስጊኖም ኣቀዲሙ ካብ ዝተዋፅአ ዝተረፈ 460,000 ናቕፋ ባንክ ከም ዘሎ ኣብ ክራማት ሎም ዘበና ኣብ ሕርሻ ንዝነጥፉ 100 ስድራ ስዋኣት ናይ ማሕረስን ዘርእን ወጻኢታት ኣብ ምሽፋን ንምውዓሉ መደብ ከም ዘለውን ገሊፆም ብዚካዚ ን8 ተኣለይቲ ስንኩላም ኪናት ኣብታ ከተማ መንበሪ ንምህናፅ ህዝቢ ብዝገበሮ ናይ 3.7 ሚልዮን ናቕፋ ኣበርክቶ ኣብ ቀዳማይ ገጽ ክህነፃ ዝተመደባ 3 መደቀሲ ክፍልታት ክሽነን ዓይኒ ምድርን ዘጠቓለላ 4 ኣባይቲ ከም ተዛዘመን ኣብ ቀረማ መጻኢ ንዝምልከቶም ክዕደላ ምዃነንን ኣቶ ተስፋዝጊ ብተወሳኺ ኣብሪዮም ሓላፊ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንዞባት ሰነይ ኣቶ ሳልሕ ዑስማን ብወገኑ ብመሰረቲ ናይ ምጥያስ መደብ ስድራ ስዋኣት ብቁጠባ ነፍሶም ንክኽእሉ ከከም ምርጮም ብጥሪት ንኡስ ንግዲ ካሮሶታትን ስፌት ክዳውንትን ከም ተጠያሱ ብዘካየዶ መጽናዕቲ ድማ 900ዊት ምንጪ ቁጠባዊ እቶቶም በመውሓዝ ጽቡቕ መናብሮ ይመርሑ ከም ዘለዉ ሓቢሮም ኣባል ኮሚቴ ምጥያስ ስድራ ስዋኣት ወይዘሮ ማዕዛ ማሓራይ ድማ ህዝቢ ኣብ ገንዘባዊ ደገፍ ጥራይ ከይተሓጽረ ምስቶም ስድራ ስዋኣት ቤተሰባዊ ዝምድና ብምፍጣር ዘካይደ ዘሎ ስሩዕ ምክትታል ንካልኦት ኣብነት ዝኸውን ዝሕብን ኤርትራዊ ክብሪ ከም ዝኾነ ገሊጻ ሓገዝ ዝተገብረሎም ስድራ ስዋኣት ኣብ ዝሃቦ ርእይቶ ኣብ ልዕሊ እቲ ስሩዕ ናይ መንግስቲ ናብዮት ህዝቢ ዝገብረሎም ምሕብሓብ ኣብ መነባብሮም እወታዊ ለውጢ ከም ዘለዎ ብምጥቃስ ምስጋናኦም ኣቕሪቦም እዚ ድምፂ ሓፋሽ ኤርትራ እዩ ሃገራዊ ዜና
ቻንስለር ጀርመን አንገላ መርከል ب21 ሰነ بيوردانوس ሓደ መዓልቲ ምብጻሕ ኣብ ዝፈጸመትሉ ምስ ንጉስ ዓብዱላህ ኣብ ምድልዳል ክልታዊ ዝምድና ምዕባለታት ዞባ ማእከላይ መብረቕ ከምኡውን ጉዳይ ሶርያን ኢራንን ዘተኮረ ከም ተዘራረበ ተቃሊሑም ቻንስለር መርከል ድሕርቲ ርክብ ኣብ ዝተገብረ ሓበራዊ ጋዜጣዊ መግለጺ ኢራን ኣብ ዞባ ማእከላይ መብረቕ ተካይዶ ዘላ ዓናዊ ንጥፈታት ጸማም እዝኒ ሂብካ ክሕለፍ ዝከኣል ከም ዘይኮነ ገሊጻ ቻንስለር መርከል ወሲኻ ዮርዳኖስ ንሶርያውያን ስደተኛታት ንምዕቃብ ዝወሰደቶ ስጉምቲ ምስጋና ብምግላጽ ሃገራ ክትደጋገፍ ድልውቲ ምዃና ኣረጋጊጻ ንጉስ ዓብዱላህ በወገኑ ጉዳይ ፍልስጤምን እስራኤልን ዘላቂ መዓልቦ ከይተረኽቦ ኣብ ዞባ ማእከላይ ምብራቕ ዘላቂ ሰላም ክሰፍን ዘሎ ተኽእሎ ትሑት ምዃኑ ብምግላጽ ሃገሩ ፍታሕ ክልተ ሃገራት ንምምጻእ ዝከኣላ ክትሰርሕ ድልውቲ ምዃና ኣነጺሮም ቻይና ናይ ልዕሊ $100 ሚልዮን ወተሃደራዊ ደገፍ ከም ዝገበረትሉ መንግስቲ ካምቦድያ ትማሊ 10 ሰነ ኣፍሊጦም እቲ ሚኒስተር ምክልኻል ቻይና ኣብ ዝተረኸበሉ ብ19 ሰነ ንመንግስቲ ካምቦድያ ዝተረከበ ወተሃደራዊ ደገፍ ምርኣያ መንጎ ክልቲአን ሃገራት ዘሎ ጥቡቕ ዝምድና ምዃኑ መንግስቲ ካምቦድያ ኣብ ዘውፅኦ መግለጺ ኣፍሊጦም ብዘይካዚ ሰራዊት ክልቲአን ሃገራት ኣብ ዝመጽእ ዓመት ንመበል ካልኣይ ግዜ ሕብራዊ ወተሃደራዊ ልምምድ ከካይድ ምዃኑ ኣፈኛ ሚኒስትሪ ምክልኻል ካምቦድያ ሓቢሮም ኣብ መንጎ ክልቲአን ሃገራት ዘሎ ድልዱል ዝምድና ምርጋጽ ሰላም ኣብቲ ዞባ ልዑል ኣገዳስነት ከም ዘሎ እዩ ሚኒስትሪ ምክልኻል ቻይና ኣብ ዘውፅኦ መግለጺ ኣነጺሮም ቻይና ምስ ሃገራት ርሑቕ ምብራቕ ኤስያ ዘለዋ ንግዳዊ ቁጠባውን ጸጥታውን ዝምድና ንምድልዳል ሓያሎ ወታዊ ምንቅስቓሳት ክትገብር ምጽናሓ ዝሓበሩ ጸብጸባት ከም ውጽኢቱ ኣብ መንጎ ሃገራት ዞባ ዝነበረ ፍልልይን ናይ እጀታ ምትፍናንን እወታዊ ዲፕሎማስያዊ መፍትሒ ክናድየሉ ዝኽእል ባይታ ተጣጢሑ ከም ዘሎ ይግለጽ ዮጋ ሃገራዊ ተፈላጥነትን ተፈታውነትን ክረክብ በተሓደ ከም ባህሊ ህንዲ ኣብ መላእ ዓለም ንምዝርግሑ ድማ በተኻልእ ስጉምትታት ኣብ ምውሳድ ዝርከብ ቀዳማይ ሚኒስተር ናሬንድራ ሞዲ ብ21 ሰነ ሃገራዊ መዓልቲ ዮጋ ኣብ ዝተኸብረሉ ምስ ኣሽሓት ሰባት ነቲ ባህላዊ ምንቅስቓስ እናገበረ ከም ትርአ ተሓቢሮም ቀዳማይ ሚኒስተር ሞዲ ኣብቲ ምስላሊ 5,000 ሰባት ምንቅስቓስ ዮጋ ኣብ ዘካየደሉ ኣብ ዝሃቦ መግለጺ እቲ ባህላዊ ምንቅስቓስ ኣካላት ናይ ኣእምሮ ቅሳነትን ሓጎስን ክህልወካ ዝሕግዝ ምዃኑ ኣብርዮም ሎሚ ዓመት 21 ሰነ ሃገራዊ መዓልቲ ምንቅስቓስ ኣካላት ዮጋ ንመበል 4 ዓመት እያ ትጽንበ ዘላ ኣብ ዝተፈላለየ ከባቢታት ዓለም ድማ ነቲ ምንቅስቓስ ዘዘውትሩ ብሓባር ከም ዘብዓልዋ ይግለጽን ተፈላጥነት ምንቅስቓስ ዮጋ ኪኖ ህንዲ ኣብ ሓያሎ ሃገራት ምዕራብ ብልዑል መጠን ዓሪጉ ከም ዘለዎ ዝሕበር ክቡራት ተኸታተልቲ ዜና ንምዛማር ሳቶ ክደግመልኩም ኣብ ንዞባ ዓዲ ቀይሕ ኣብ ግዝያዊ ቦታ ዝጸንሐ ኣስከሬን ሰማዕታት ኣብ ዝተዳለወሉ ቦታ ብኽብሪ ዓሪፎም ኣብ ወጻኢ ዝነብሩ ዜጋታት ሰማዕታቶም ብሓበን ዘኪሮም ቻንስለር ጀርመን ኣብ ዮርዳኖስ ንሓደ መዓልቲ ምብጻሕ ብምፍጻም ምስ ንጉስ ዮርዳኖስ ተረኺባ ተዘራሪባ ቻይና ንካምቦድያ ልዕሊ $100 ሚልዮን ወተሃደራዊ ደገፍ ገይራትላ ዜና ተፈጺሙ